ኣብ ጠረጴዛ ዘይተቐመጠ ዳርጋ ናይ ምግቢ ዓይነት ኣይነበረን። በቲ ሓደ ሪጋ ጥብሲ ድንሽ፣ ቀይሕ ስር፣ ሰላጣ፣ ሩዝ፣ ብማእኸል ሾርባ፣ ጥብሲ ስጋ፣ ኣረስቶ፣ ካቶሊቲ ቢስቲካ፣ ራምቴክስ፣ ደርሆ ቀይሕ ፀብሒ፣ ጥብሲ ብንቋቁሖ፣ ዓሳ ፍሌቶ ተደርዲሮም ዓይንኻ ሕልውሉ እንዳበሉ ምዕጉርትኻ እንትፍታፍ እዮም ዝመልኡ። ብርሃነ እተን ደስ ዝበልኦ ናብ ቢያቱ ገይሩ ምስ ሮዛ ተቐመጠ። ሮዛ ቀይሕ ፀብሒ ደርሆ ጥራሕ እያ ወሲዳ። ስምዖን ኣልዕላልዕል ምሰበለ ኣብ ቅድሚኦም ኮፍ በለ። ብላታ ዘድልዮም ምልዓል ጀመሩን። ብርሃነ ስለ ዝጀመሮ ሱቕ ኢሎም ነቲ ዓይነት ምግቢ ክሪእዎ ጸኒሖም ካብ ውሽጧ ይጅብኦም መጽሓፍ ከም ዘንብቡ ናይ ዓይኒ ጻዕዳ መነጸሮም ገይሮም ሲኒዮር ፍራንኮ ብድሕሪ ካየናይ ድግስ ሓሊፉ ኢሎም ነቲ ዘልዕልዎ ምግቢ ተዝናንዮም ብጣልያንኛ ስሙ እንዳጸውዑ ናብ ቢያቶም ምግባር ጀመሩ። ዲ ፍሌቴ ኣሬንጃ፣ ፕሮሲቶ ራኼኔሊ፣ ሳንዱች ኣልዒሎም ናብ መቐመጢኦም። ስለ ዝሰራሕኽዮ ድዩ ምብላዕ ዓብይኪ ሓንቲ ዓይነት ፀብሒ እስኪ ኢልዋ ብርሃነ። ናኖ ብበርበረ ዝተኸሸነ እየ ዝፈቱ ኢላቶ ኣብ ኣፋ ዘሎ እንዳውረደት ስምዖን ሱቕ ኢሉ ይበልዕ ኣሎ። ንኽልቲኦም ክዘራረቡ ዕድል ንምሃብ ብላታ ብልዒን ተጀሚሮም ማሽንኳይ ክዛረቡ ዝዛረበ ይፈቱን። ብላዕ መቐነይ ክኾነካ እዩ ስጋ ኣዲስ ኣበባ ኢላቶ። ዝተረፈ ሰንጠያት ውለይ ሒዘይ ይኸይድ እየ። ሒዝካዮ ትኸይድ ፍቕረይ? ኣነ ሒዘዩ እንትኸይደ ንስኽኸ ጥራሕ ክገድፈኪ ዋላ ዋይ ኢላ ስሒቓ ካብቲ ናይ ደርሆ ስጋ ኣኾለሰቶ። ብላታ ምዕጉርቶም ኣሕቢጦም ጠመትዋ። ድራር በሊዖም ምስ ወድኡ ናብ ካልኣይ ክፍሊ ኸዱ። ኣብ ጠረጴዛ ቬርሙት፣ ዊስኪ፣ ኣረቂ፣ ኮኛክ፣ ናይ ጣልያን ቪኖ ተደርዲሩ ጸንሖም። ቅድሚ ኮፍ ምባሎም ጠጠው ምስ በሉ ስምዖን ሎሚ ምሸት ነኽበራ ዘለና ብርሃነ ምስ ገዛና ክላለይ ተላልዩ ክመላለሰና ብሰላም ንኽኣቱን ጽቡቕ ናይ ትምህርቲ እዋን ንክኾነሉን ትምኒትና ንገልጸሉ ምሸት እዩ። ኣቦይ እንተዘይሃለወ ኣብ ክንድኡ ሓው ኣቦይ ኣደይ እውን ኣላ። ድሕሪ ትምህርቱ ንሕና እውን ምስ ድርኡ መላለይ ክኾነና እዩ። ሓው ኣቦይ መጺኻ ባርኸልና ኢሉ ጥርሙዝ ዊስኪ ኣቐበሎም። ተቐቢሎም ንኩሎም ጠመትዎም። ብሩኽ ምሸት ኢሎም ነቲ ጥርሙዝ ከፊቶም ነናብት ብርጭቆኦም ቂኖም ቋድሕሎም ናብ ብርሃነ ኣንጥበበሉሉ። ሮዛን ስምዖንን ተጠማመቱ። ብርሃነ ቀልቢ ይገበረሉን። ስምዖን ኣልዕል ኣቢሉ ብርጭቁ ናብ ናይ ኩሎም ኣጋጭወሎም። ኩሎም ከምኡ ገበሩ። ብላታ ብርጭቆኦም ምስቲ ጥርሙዝ ጥራሕ ኣጋጨውዎ። ስምዖን ኣብ ኢዱ ሒዙ ናብ ብርሃነ እንዳጠመተ ተዓመልና ኢልዎ። ብርሃነ ናይ ሮዛ ብርጭቆ መሊኡ ኣጋጭው ጨለጦ። ክልቲኦም ከምኡ። ብላታ ካልኣይ ምስታይ ጀሚሮም ኣለዉ። ብርሃነ መዓዝ ትኸይድ ኣለኻ ኢልዎ ስምዖን። ቀዳም ድሕሪ ቀትሪ። ብኣውሮፕላን ዲኻ ትኸይድ? እወ ሰንበል መጻቢብናየ ክንውዕል ኢና እንዳሰሓቐ ስምዖን። ቅፅል ኣቢሉ ሮዛሞ ምስኡ ዶ ትኸዲ ኢልዋ። ሓፊራ ድንን በለት። ኣደይ ለተዝጉ መጽእን ተላለዮ ብርሃነ ይበሃል። እወ ሓደ መዓልቲ መጺእ ነይሩ ደሓንዶ ኣለኻ ዘወደይ ኢለን ሰዓምኦ። መዓዝ ደኣ ትኸይድ ኣለኻ ኢለንኦ። ቀዳም ክኸይድ እዩ ኢልዎ ስምዖን። ጽባሕ ቀዳም ስድራኻ ከይተላለና እዮም ጽቡቕ መንገዲ ይግበረልካ ኢለን ኣረቂ ቀዲሐን ኣነ ኣረቂ እየ ዝፈቱ ናይ ኣዴኻ ጣዕመለ ኢለን ብርጭቆ ቀረባሉ። ብርሃነ ተቐቢሉ ጨለጠለን። ካብቲ ሓደ ጥዕም ሓደ ውስኽ እንዳበሉ እቲ ዝወረደ ናብ ሰራ ወርዶሞም ብምእታው ካብ ዝሕልሕል ናብ ሙቕታ ምስጋር ተጀመረ። ስምዖን ንብላታ ብወረፀ ሚድዎም ኣሎ። ኣደይ ለተዝጉ ናብ ደገ ወፃ። ምሸት ምሸት ጸሎተ የኩራን። ትሕት ብዝበለ ድምፂ ናይ እንግሊዝኛ ሙዚቃ ሴንቲሜንታል ክላሲካል ይስማዕ ኣሎ። ሴንቲሜንታል ክላሲካል ብሰላሕታ ናብ ብርሃነ ብእዝኖ ኣትዩ ናብ ኩሉ ነብሱ እናተበተነ መልክዕ ሮዛ ኣድነቐሉ። ሮዛ ክምስ እንተይላ ልቡ ስልብ ድንን ክትብል ክርትም እንዳበለ ንሮዛ ልኢሉ ሕቖፋ ናተይ እያ ኢልካ ውሰዳ ካባኻ ክትፍለ የብላይን ዝብል ስምዒት ደፋፍኦ። ኢዳ ጨበጣ።
ኣጻብዕታ ናብ ኣጻብዕቱ ኣቆላለፎቶም በጻብዕቱ ጥራሕ ስጋዕ ቆራዕራዕ ዝብል ተሓሳሰዩ ስምዒት በጻብዕ ተቢሉ ናብ ኩሉ ሰውነት ተዘርአ ንዒንቲ ስልምልም ቁሩጽ ቁሩጽ ዝብል ስትንፋስ ብርሃነ ትኸይደለኻ ኢላቶ ድምጻ ትሒታ ሮዛ ትተርፈለኺ ኢሉ መለሰላ እንታይ ደኣ ክገብር ኣነ እውን እንታይ ከም ዝገብር ጨኒቑኒ ሮዚና ኣዲስ ኣበባ ቀልጢፈ ክመጸካ እየ ይጥዕመኪ ዋላ ይጥዓም ኢላ ነቲ ቁሩብ ዊስኪ ኣንባሃ ገይራ ጨለጠቶ ከይሰኽሪ ሮዛ እንድዒ ኢላ ዒንታ ንብዓት ቋጸረ ነቲ ንብዓት ዝቋጸረ ዒንታ ምስ ረአየ ክረርዋ ክጥብራ ከጽንዓና ዓደለየ ንበይኖም ክኾኑ ተመኔ ኣይ ኣልዞ ክትስእየ በሉ ብላታ እንታይ ኩንካ ኢልዎም ስምዖን እንታይ ዘይቀጨጭል ዝብል ደርፊ ኣውፃዮ ኢሎሞ ናይ መን ክስምዐካ ናይ ኣብርሃ ሰጊድ ኢሎሞ ኣስመራየ ኣስመራ ኣስመራየ ኣስመራ ወይለከ ጎደናኺ ወይለይ ገዛውትኺ ኣስመራየ ዓደይ ኣስመራየ ኣስመራ ኩለን ተኣኪበን ክንዳኸ ዘይኣኽላ እዚ ምስ ሰምዑ ብላታ ተኸመሩ ተደጒሉ ዝነበረ ትዕቢት እንደገና ተሰቐለ ተኸሚሮም ንብርሃነ ኣንቆልቁሎም ጠመትዎ ክንድጻጸ ንእሱ ተረኣዮም ስምዖን ዘረባለን ኢሉ ሒዙዎም ወፀ ኣብቲ ዓብዪ ገዛ ዝደመቐ ሮዛን ብርሃንን ተረፉ ክልቲኦም ፍሽካ ስካዕ ዝንፋሕ ተዳለዉ ዝተባሃሉ ጎየይቲ ይመስሉ ሮዛ ተሲኣ ናብ ብርሃነ ተጠምጠመቶ ተጻሚኦም ጸኒሖም ርዌት ክረኽቡ ተፋተጉ ናይ ጣልያን ነቢት ስትዮም ከም ጣልያን ተኸላለሱ ሙሉእ ርዌት ከመይ ገይሮም ክረኽቡ ተፋተጉ ተኸላለሱ ናይ መደምደምታ ሕቱም ማደራጅ ስጋዕ ሕዚ ብርሃነ ኣይከፈቶን መፍትሒ ሰፍቲ ጸልማት እዋን ቤት ገርግስ ሂባቶ ነይራ ግን ኣይገበሩን ዘይሓልፍ የለን ሰዓት ይውንጨፋሎ ዕላለውን ክወትኩ ኣይከኣሉን ሰዓቶም ጠመቱ ናይ ሌት 5:20 ይበላሎ ብላታ ሰታትዮም ስምዖን ንብርሃነ ቀዳም ንኽራኸቡ ኣብ ሰንበል ተቋፂሮም ንብላታ ሒዝዎም ከደ ብርሃነ ምስኣቶም ተሰናቢቱ ሮዛ ንብርሃነ ክተፋኑ መኪና ኣልዒላ ወፀት ተወንጨፈት ንብርሃነ ሒዛ እቲ ገፊሕ ጽርግያ ፀሓይ ዝመስል መብራህቲ ዓሪፍዎ ሕሉሉ ዙል ሰብ ዘይብሉ ጸጥ ኢሉ ኣሎ መንገዲ ሰንበል ናይ መፈላለየቶም ምሸት ሮዛ እያ መሪፃ ብኹላ ኣንፈት ምስ ብርሃነ ዕሊላን ዘይራን እያ ሰንበል ተሪፋታ ነይራ ናብኣ ትጓዓዘላ ብመስተን ስምዒትን ፈዚዞም ምንም ከይተዘራረቡ ይኸደለዉ ዘይዓረፍ ስምዒት ረሲኑ ዝዝሓለ ዝሒሉ ዘይበኸተ ብድሕሪኦም ብርሑቕ ሓንቲ መኪና መብራህታ ጠመተት ሮዛ ካብ ገዛ ኽወፅእ ከለኹ ሪእያ ዶ ነይረ ኢላ ንምዝካር ፈተነት ናይ ምዝካር ሓይላ ደኺሙ ንብርሃነ ጠመተቶ ንቕድሚት ይጥምት ኣሎ ካብ ሳልሳይ ናብ ራብዓይ ቀየረቶ ማርሽ ነዳዲ መወሰኺ ረገጸቶ ጎማ መኪናኣ ካብ ጽርግያ ክልቀቕ ክሳብ ዝብል ተሽከርከረ ነዊሕ ዝነበረ መብራህቲ ሓፂር ገይራ ነታ ቅድሚታ ዘላ መኪና ነህሪ ብምውሳኽ ንሱ እውን ማርሽ ቀይሩ ናሃር ወሰኸ ሰዓቱ ጠመተ ናይ ሌቲ 6:20 ግራዝማች ናበይ ይኸይድ ኣሎ ኣግረመሉ ኣብ ቅድሚቱ ንዘላ ሽጉጥ ጠመተ ጥሚቱ ሰሓቐ ተዓሚራ እያ ጣይታ ናብ ነብሲ ሰብ ክስኩዑ ብዘየዳግም ህይወቱ ክሕልፍ ሮዛ ናብ መዕርፎ ነፈርቲ ዘላግስ መንገዲ ንየማን ገዲፋ ንጸጋም ብምጥዋይ ናብ መናፈሲ ተጸጊዓ ናይታ መኪና ገጽ ናብቲ መዕርፎ ነፈርቲ ገይራ ጠጠው በለት መዕርፎ ነፈርቲ ሰንበል ካብ ሰማይ ኣንቆልቂለን ካብ ምድሪ ዓቂበን ክወናጨፋ ዝወዓላ ነፈርቲ ኣብ ዕረፍቲ እየን ሰንበል ብዘይ ነፈርቲ ዝተወረኸ ከተማ እዩ ዝመስል ቀዳም ኣብዚ ዓይና ንፈላለ እታ ትኸደላ ነፋሪት ኣብዚ ትህሉ ዶ በለቶ ሮዛ እወ ትህሉ ቀዳም ኣብዚኣ ከም ንህሉ ካሊእ እዋን እውን ኣብዚ ክንራኸብ ኢና ኢልዋ ብርሃነ ኣዲስ ኣበባ ምስ ከርካ ከይትርስዐኒ ሮዛ ከምኡ ይትበሊ ክንደየናይ ከም ዝፈትወኪ ትፈልጥ ዶ ሎሚ ካብ ትማሊ ዝበለጸ ሎሚ ድማ ካብ ጽባሕ ዝነኣሰ ኢሉ ግንባራ ሰዓማ ወንበራ ገዲፋ ናብኡ ተጸክዐት ካብ ላዕሊ ንታሕቲ እንዳንቆልቆለ ዝወርድ ዝነበረ ስምዒት እንደገና ካብ ታሕቲ ንላዕሊ ተወንጨፈ ኣብ መኪና ምህላዎም ዘንግዑ ዝኣተው ዊስኪና ረቅን ከም ብሓድሽ ከንፈሉ ክትሓሳስዩ መኪና ጸከመቶም ናይ ስምዒት መዐቀኒ እንተዝህሉ እታ ናይ መጨረሻ ነጥቢ በጽሑ ኣፍ ተኸላለሱ ክልተ እዳው ብሕቆ ዘይሮም ተኸላለፉ ተሓሳስዩ
ተማጣመጡ ሓፂር እስትንፋስ ሕሽኽሽኽ ቁርምርም ግን ወይ ከሩየት እቲ ናይ ሩየት ሕምብርቲ ጊዜኡ ሓልዩ ክሳብ ዝመጽእ ኽትሕስቦ ይደፈሩን ስምዒትን ፈንጂን ሓደ እዮም ፈንጂ እንተተንኪፍካ ዝመርጾ ነገር የብሉን ስምዒት እንተነቲጉ ቦታ ይመርጽን ሰበይ ይሓፍር ንቕድሚት ይውጠጥ ንድሕሪት ይምለስን ከደቅሳ ፈተነ መኪና ጸበበቶ ርእሳ ናብ ስቴርሶ ኣጸግዐት ንሱ እውን ናብ ልዕሊኣ ደይቡ ክድረባ ክብል እግሩ ኣብቲ ማዕጾ ተቐርቀረ ንሳ እውን ስቴርሶ ኳዕጸጻ ብርሃነ ሃረፈ ተወርወረ ኣብ ኣስላፋ ሮዛ ሹካዕ እግሩ ኣላቂቑ ተጸግዐ ብማእኸል ዘሎ ማርሻ ዓገቶ ኣስላፍ ሮዛ ብረስኑ ወጅ ክልበቦ እሳ እውን እገራ ዘርግሐት ብርሃነ መሓልኻታት ሰጊሩ ክመጽለይ ከኣለን ቀጢን ድምፂ ስሚዓ ብነዊሑ ተንፈሰት ብርሃነ ኣይሰማዓን ንኣገራ ካብቲ ማርሽ ነጻ ገይሩ ክጽግዓ እንዳሞከሮ ከሎ ትኩስ ፈሳሲ ትረግ ትረግ እንዳበለ አንጠብጠበ ሰለፉ ኣርሒሱ ሰለፍ ሮዛ ተርከሰ ንሱ እውን ከም ሮዛ ተንፈሰ ድሕሪ ምፍሳስ እንታይ ክግበር ስምዒት ካብ ሚእቲ ናብ ዘይሮ እንድዩ ኸረውሮ ኢሉ ዝወርድ ዓይና ሓውሲ ክፈተቢላ ጠሞተቶ ስሩ ዓጠቐብ ዘይምርከቡ ኣሐጐሶ ኣስላፍ ሮዛ ገና ኣይተኸደኑን ብርሃነ ወላ ብሓንሳብ ዘይንሓድር ኢላቶ ምስተመለስኩ ኢሉዋ ክመጸካ እየ ኢላ ነጸልኣ ክትኽደን እጋራ ረሓሳ ናብ ብርሃነ ጠሚታ ሰሓቐቶ ሎሚ ኣኺላትክ ነይራ ኢሉዋ ነዊሕ ሰብ ናብቲ መስትያቶም ተጸግዐ ብየማናይ ኢዱ ሽጉጥ ሒዙ ብጸጋማይ ላምባዲና ኣብረሃሎም ሮዛ ገጻ ብኢዳ ሸፈነቶ ፖሊስ እንታይ ትገብሩ ኣለኹም ኢሉዎም ኣማን ስቑና ንዕልል በሎ ብርሃነ ይደንገጸን ኣማን እውን ዘይሓሰቦ እዩ ገጢምዎ ዝተጸበዮ ዝሸምገለ ግራዝማች ዝጸንሖ ቆንጆጓል ምስ መንእሰይ ዝብሉ ኣይነበሮን መሲዩ ኢሉ እውን ተመለሰ ኣማን ሮዛ ኣየጋናዘበትን ከም ዝሰኣኖም እቲ ፖሊስ ካብቶም መሲጠምዎ ዝነበሩ ፍቕርን ውራይን ምፍሕፋሕን ናብ በረድ ለወጦም ብርሃነ ቁሩጥ ብዝበለ ድምፂ መልሲ ሃቦም ሮዛ መኪና ኣልዒላ ናብ እንዳ ብርሃነ ኣቕጣጫ ተሃንበበት ኣብ ጥቓ እንዳ ብርሃነ ምስ በጽሑ መኪና ቀስ እናበለት ምዝዋር ጀመረት እሞ ጽባሕ ጨኪንካ ክትኸይድ ዲኻ ኣብኡ ምስከርካ ክትርስዕኒ ትኸውን ትብሎ ሮዛ ከመይ ጌራ ትርሳዕ ኣብ ማእኸል ልበይ ሰንጢቓ እንድያ ኣትያ ይብላ ብርሃነ ሮዛ መኪና ኣደወቢላ ተጠምጢማ ሰዓመቶም ክልቲኦም ናብ ግኡዝ ነገር ተለወጡ ድሕሪ ውሱን ደቓይቕ ሮዛ ብዙሕ ዝተንፈሰት በሊ ሮዛ ቻው ኢሉ ብርሃነ ግንባራ ሲዒሙ ካብ መኪና ወሪዱ ገዝኡ ኣተዋ ሮዛ ካብኡ ክትፍለይ ደለየትን ክሳብ ገዝኡ ዝኣቱ ኣብ መኪናኣ ኮይና ትርእዮ ነበረት ማዕጾ ገዝኡ ክፈት ኣቢሉ ንድሕሪት እንተጠመተ ሮዛ ኣይከደትን ናይ መኪና ጥሩምባ ደጋጊማ ስምዓቶ ቻውን ምባል ነይሩ እንዳሰሓቐ ገዝኡ ኣተወ ብርሃነ ኣብ ዓራቱ ተጋዲሙ ክሓስብ ጀመረ ገንዘበን ከትምህርቲ ክንቀጽል ዲና እንደገና ዕገርግር ክንብል ኢና እናበለ እቶም ዝሓለፉ ሰላማዊ ሰልፍታት ናብ ሓንጎሉ መጹን ካብ 6 ኪሎ ናብ 4 ኪሎ ጭርሖታት ሒዞም መሬት ንሓረስታይ ስልጣን ንሓፋሽ ህዝቢ እናበሉ መዝሙር እናዘመሩ ፋኖ ተሰማራ እንደ ሆችሞኒ እንደ ቾኩቤራ ፋኖ ግባዳኒ እንደ ቾኩቤራ እንደ ሆችሞኒ እናበሉ ምስ ፖሊስ ክደባደቡን ክጓይን ብሕልሙ ተረኣዩ እወ ተምሃሮ ኣዲስ ኣበባ ዩኒቨርሲቲ ክሳብ 1958 ዓመተ ምህረት ትርጉም ዘለዎ ፖለቲካዊ ምንቅስቃስ ኣይነበሮምን ዝዓበየ ሕቶኦም ናይ መነባብሮ ሕቶ እዩ ነይሩ ፀብሒ ክሓነ ፀባ ቀጠነ እንቋቑሖ ንኣሰ ዝብሉ እዮም ነይሮም ካብ 1959 ዓመተ ምህረት ንድሕሪ ዝነበረ ናይ ተምሃሮ ምንቅስቃስ ግን ፖለቲካዊ ነይሩ እቲ ምንቅስቃስ ፀረ ዘውዳዊ ኣገዛዝኣ ቢሮክራሲያዊ ርእሰ ማንነት ሃፀይነትን ዝብሉ ነይሩ ካብ ግዜ ናብ ግዜ ግን እቲ ፖለቲካዊ ምንቅስቃስ ዕንቆትን ስፍሓትን እናረኸበ መሬት ንሓራሲኡ ስልጣን ንሓፋሽ ህዝቢ ዝብሉ ጭርሕታት ሒዞም ናብ ኣደባባይ ምውፃእ ዝጀመሩ እቲ ዘውዳዊ ኣገዛዝኣ በዚ ናይ ተምሃሮ ፖለቲካዊ ምንቅስቃስ ተናዊፁ ነዚ ተዓግድ ብዙሕ ይንቀሳቐስ ነይሩ ንጉስ ሃይለ ስላሴ ዘይበሰለ ናይ ህፃውንቲ ሓንጎል ስለ ዝኾነ እዩ ዝርቡሽ ዘለዉ ኢሎም መግለፂ ስለ ዝሃቡ ናይ ዩኒቨርሲቲ ተምሃሮ ነዚ መልሲ ክህቡ ካብ ዝጃጆ ሓንጎል
ናይ ህፃን ሓንጎል ይሓይሽ ኢልና ኢና ዝብል መልሲ ብጽሑፍ ይብተን። እዚ ከምዚ ዝመሰለ መሪር መልሲ ንግርማውነቶም ይቆጥዖም። ብዙሓት ተምሃሮ ክእሰሩን ክህደኑ ይጅምሩ። ኣብዚ ግዜ እዚ ነይሩ ካብ ዩኒቨርሲቲ ተምሃሮ ብርሃነ መስቀል ረዳ፣ ኣማኒኤል ገብረ ኢየሱስ፣ ኢያሱን ካልኦትን ናይ ኢትዮጵያ ነፋሪት ጨውዮም ናብ ሱዳን ብምውሳድ ዕቑባ ዝሓተቱ። እቲ ናይ ዩኒቨርሲቲ ተምሃሮ ምንቅስቓስ ካብ ግዜ ናብ ግዜ እናገበለ ስለ ዝኸደ ንምቁፅጻር ስለ ዘሸገሮ ነቲ ተምሃራይ ንምስንባድን ተስፋን ምቑራፅን ብ1961 ዓመተ ምህረት ነቲ ናይ ዩኒቨርሲቲ ፕረዚደንት ዝነበረ ጥላሁን ይግዛው ቀተልዎ። ተምሃሮ ብዙ ከይተደናገጹ ነቲ ሬሳ ናብ ዩኒቨርሲቲ ሒዞም ኣትዮም ዓብዪ ዕድመ ገበሩ። ፖሊስ ብጥይት ተምሃሮ ብእምኒ ኩናት ተወልዐ። ኣብቲ ኩናት ጥይት ተሸኒፉ ብሓይሊ እቲ ሬሳ ተወሰደ። ደም ጥላሁን ይግዛው ብደም ዋለልኝ መኮነንን ማርታ መብራህቱን ካልኦት ብጾቶምን ተደበሰ። ዘውዳዊ ኣገዛዝኣ በስቢሱ ኣብ ክትምገነሉ ዘይኽእል ደረጃ ከም ዝበጽሐ በዓል ዋለልኝ በጽሕዎ። ነዚ ዝቆንቆነ ስርዓት እውን ብብረት መኪትካ ክፈርስ ከም ዘለዎ ይርድኡ። ነፋሪት ጨውዮም ክወፁን ብረታዊ ቃሲ ክጅምሩን ይውስኑ። ነዚ ዕላማ እዚ ሒዛ ካብተን ቀንዲ ተዋሳኢት ደቂ ኣንስትዮ ማርታ መብራህቱ ነይራ። ሕዳር 29 1965 ዓመተ ምህረት ናይ ኢትዮጵያ ኣየር መንገድ በረራ ቁጥሪ 708 ኣስመራ ትኸይድ ነፋሪት ጨውዮም ክኸዱ ዋለልኝ ምስ ተወቅዐ ንዋለልኝ ምድሓን ጅግና ማርታ መብራህቱ ኣብ ልዕሊኡ ወዲቓ ንብዙሓት ማርታታት ኣብነት ኮይና ሓሊፋ። ደም ማርታ ብዙሓት ጀጋኑ ማርታታት ከፍሪ፣ ደም ጥላሁን ዋለልኝ ብዙሓት ጀጋኑ ፍሪ እዩ። ማርታ ሓንቲ ካብተን ሩኢ ተራ ዝነበራ በኳር ተቓላሲት ጓል ኣንስተይቲ እያ። ብርሃነ እውን ኣብዚ ማዕበል እዚ ዝተፈጠረ ወፅዓ ህዝቡ ዝሓረኑ ኣብ ስደት ተወሊዱ ኣብ ስደት ዝዓበየ ካብ ኣብራኽ ጭቁና ዝወፀ ትግራዋይ እዩ። ኣዲስ ኣበባ ዩኒቨርሲቲ ብዙሓት ተቓለስቲ ደቂ ተባዕትዮን ደቂ ኣንስትዮን ምፍራይ ዘይኮነስ ካብ ኩለን ብሄራትን ብሄረሰባትን እውን መንባር እዩ። ንኣብነት ካብ ብሄረሰብ ጉራጌ ከም በዓል ይርጋ ተሰማ ዝኣማሰሉ ብርትዓት ተቓለስቲ ነይሮም እዮም። ንህይወቶም ተሰስዑ ናይቲ ተምሃራይ መሪሕ ኮይኖም ነቲ ቃሲ ናይ ተምሃሮ ዘጓሃህሩ እዮም። ጥላሁን ይሙት ዋለልኝ ይደገም፣ እቲ ናይ ተምሃሮ ቃሲ ግን ብዙ ተዓገተን ብዝበለፀ ተባራትዐ። ናብ ካልኣይ ደረጃ ትምህርቲ ቤታት ለሓመ። ብሃገር ደረጃ እቲ ስርዓት ክናጋዕ ጀመረ። ኣብ ወፃኢ ዝመሃሩ ኢትዮጵያውያን ተምሃሮ እውን በቢግዚኡ ጸረ ዘውዳዊ ኣገዛዝኣ ሰላማዊ ሰልፊ ይገብሩ ነይሮም እዮም።